ሰላም ሰላም ተኸታተልቲ ሃብታብ ኣካዳሚ፣ ሎማዓንቲ ድማ ንቤዚክ ወይ ድማ ንጀመርቲ ዝኸውን ሰረታዊ ሓረጋት ሒዝና መፂና ኣለና። ሰለስተ ወይ ኣርባዕተ ኣብ ካፈ ድዩ ሾፒንግ ክኸውን ከሎ ወይ እውን ምስ ዳይሬክሽን ምሕታትን ምሕባርን ዝተሓሓዝ፣ ብፍላይ ድማ ንጀመርቲ ዝኸውን ሓረጋት ኣዳሊና ኣለና ማለት እዩ። ስለዚ ብዳይሬክሽን ንጀምር። ንኣብነት ኣብ ዝኾነ ቦታ ንኸይድ እሞ ፋርማሲ ንደሊ፣ ግን እቲ ከባቢ ፅቡቕ ጌርና ስለ ዘይንፈልጦ ንሰብ ኣብቲ ከባቢ ክንሓትት ንደሊ። ስለዚ ከመይ ኢልና ንሓትት? "ኤክስኪውዝ ሚ" ኢልና መጀመርያ ናቱ ኣቴንሽን ግራብ ንገብር ወይ ድማ ንዓና ከም ዝሰምዓና ንገብር። "Excuse me, where is the nearest pharmacy?" "ኤክስኪውዝ ሚ" ምስ በለና፣ ጥምት ምስ ኣበለና፣ "Where is the nearest pharmacy?" ኒየር ቀረባ እዩ። ኒየረስት ከዓ ካብቲ ከባቢ ዘለዋስ እታ ዝቐረበት ኣበይ ምዃና ክንሓትት ተደሊና። ዌር ኣበይ ድብል ትርጉም ኣለዎ። "Where is the nearest pharmacy?" እታ ዝቐረበት ፋርማሲስ ኣበይ ትህሉ ኢልና ንሓትት ማለት እዩ። "How can I get to the hospital?" ሃው ከመይ ማለት እዩ ወይ ብኸመይ። "How can I get to the hospital?" ድሕር ናብ ሆስፒታል ክኸይድ ደልየ ኣብቲ ከባቢ ዝኾነ ሰብ ድሕሪ ሓትት ኣለኹ፣ "Excuse me, how can I get to the hospital?" ብኸመይ ናብቲ ሆስፒታል ክበፅሕ ይኽእል ማለት እዩ። ሃው ብኸመይ እዩ፣ ካን ኣቢሊቲ ወይ ክእለት ዘርኢ ቃል እዩ። "How can I get to the hospital? How can I get to the hospital?" ኢልና ብኸመይ ናብኡ ክንከይድ ከም ንኽእል እቲ ዳይሬክሽን ይኹን ዋላ እቲ ሚንስ ኦፍ ትራንስፖርቴሽን ክሕብረና ይኽእል እዩ። ሳልሰይቲ፣ "Is it far? Is it far?" ዝኾነ ቦታ ንሓትት እሞ ምስ ተሓበርና "Is it far?" ክንብል ንኽእል ኢና። ፋር ርሑቕ ማለት እዩ። ኢዝ ኢት ከዓ ንሕቶ ዝጠቅም ሓረግ እዩ። "Is it far?" ርሑቕ ድዩ? እንድሕር ርሑቕ ድዩ ቀረባ ክንፈልጥ ደሊና ማለት እዩ። ራብዐይቲ፣ "Turn left." ዝኾነ ሰብ ዳይሬክሽን ክንሕብር እንድሕር ደሊና ወይ እውን ኣብ ኡበር ተለና ኣብ ጥቓ ገዛና ምስ በፃሕና ስፐሲፊክ ቦታ ክንሕብሮ እንድሕር ደሊና በቲ ማፕ ኣብቲ ቦታ ምስ በፃሕና ማለት እዩ፣ "Turn left" ወይ ድማ ካልእ ሚንስ ኦፍ ትራንስፖርቴሽን ንጥቀም ተለና ማለት እዩ። "Turn left" ንፀጋም ክጥወ ንሕብሮ። ተርን ምጥዋዩ፣ ሌፍት ፀጋም እዩ። ድሕር ንየማን ክጥወ ደሊናዮ "Turn right, turn right" ንየማን ተጠወ። ድሕር ትኺልካ ኮይኑ እቲ ንሕተቶ ዘለና ቦታ ድማ "Go straight." ጎ ምኻድ እዩ፣ ስትሬት ከዓ ትኽ። ስለዚ "Go straight" ድሕር ኢልናዮ ትኽ ኢልካ ኺድ። ስለዚ ነዚአን ብምቅንባር ድማ ክንሕብር ንኽእል ኢና። "Go straight, turn left" ኢለ ንኣብነት ትኽ ኢልካ ኺድ ንፀጋም ተጠወ፣ ወይ እውን "Go straight, then turn right" ተኢልዮ ከዓ ትኽ ኢልካ ኺድ ብድሕሪኡ ንየማን ተጠወ ኢለ ድማ ክሕብር ይኽእል እዩ። ስለዚ ተን ቀንዲ ዝደጋገማ ምሕታትን ምሕባርን ነዚአን መስላ። ተን ቀንዲ ዝደጋገማ ኣብ ካፈ ከዓ ሕጂ ንተዓዘብ። ቀዳመይቲ፣ "Can I have a cup of tea, please?" "Can I have a tea" እውን ይብሉ እዮም። ጃስት "a cup of tea" ፍሉጥ ስለ ዝኾነ ማለት እዩ። "Can I have a tea, please?" ወይ ድማ "Can I have a cup of tea, please?" ነቲ ዌይተር እንታይ ከም እንደሊ ምስ ሓተተና፣ "Can I have" ስፔሻሊ ብካፈ ማለት እዩ፣ ሻሂ ተደሊና "Can I have a cup of tea?" ወይ ድማ "Can I have a tea?" ኖርማሊ "a" ኢልካ "tea" ትብል ኒኻ፣ ምክንያቱ "a" ሓደ ማለት እዩ፣ ቲ ኻ ሻሂ እዩ፣ ሻሂ ግን ኣይቁፀርን እዩ። ግን "a cup of tea" ርዱእ ስለ ዝኾነ "Can I have a tea, please?" ወይ ከዓ "Can I have a cup of tea, please?" ይብሉ። ቡን ተደሊና ሃማ ጃስት "Can I have" ከም ደለዋ ኮይና እታ ቲ ደላ ኮፊ ንቒራ። "Can I have a cup of coffee, please?" "Can I have" ከተምፃለይ ዶ ዝብል ቤዚክሊ ቃል ብቓል ተተርጊምና ኣብ ትግርኛ ሰንስ ኣይበናን እዩ። እታ ኣይድያ ግን ከተምፃለይ ዶ ዝብል ትርጉም ኣለዎ። "Can I have a cup of coffee, please?" እንድሕር ቡን ደሊና፣ ካፕችኖ ተደሊና እውን the same ሓረግ ተጠቒምና እታ ቲ ኮፊ ካፕችኖ ጥራይና ንቀያየር ማለት እዩ። ካልኣይቲ ብብዝሒ ትደጋገም ኣብ ካፈ ክተድልየና ትኽእል ሓረግ "I would like." "Can I have" ክንብል ንኽእል ኢና። "I would like" እውን the same ትሕትና ዘለዎ ኣተሓትታ እዩ። "I would like a cup of coffee, please." ምደለኹ "a cup of coffee" ወይ ቡን ምደለኹ። ወይ ድማ "I would like a cup of tea, please." እንታይ ከም ንደሊ ምስ ተሓተትና "I would like a cup of tea." "Can I have" ርኢና፣ እዚኣ ኸዓ "I would like" ኣብ ትርጉም ወይ ድማ እቲ ዘሕልፎ መልእኽቲ ተመሳሳሊ እዩ፣ ግን እቲ ከም ድላይና ጌርና ክንሓትት ንኽእል ኢና። "I would like" ክንብል ከለና ዝያዳ ፖላይትነስ እውን ኣለዎ። "I would like a cup of tea, please." ሻሂ ምደለኹ። "I would like a cup of coffee, please." ቡን ምደለኹ ኢልና ብትሕትና ንእዝዝ። እንድሕር ክንሕፅራ እውን ንኽእል ኢና። ንኣብነት ዝብላዕ እንድሕር ሳንድዊች ፓኒኖ ደሊና "What would you like to eat?" እንድሕር ኢልና "A sandwich, please." "I would like a sandwich" እቲ ሙሉእ ስቴትመንት ግን ርዱእ እዩ። "I would like" ተገደፍናዮ ንፖላይትነስ በታ ድሕሪት "please" ንውስኸላ። "A sandwich, please." ርድእትን እኽልትን ትሕትና ዘለዋን እያ። ስለዚ "I would like" ግድን ክንብል ኣድላይ ኣይኮነን። ስለዚ "A sandwich, please" ወይ ከዓ "A cup of coffee, please" ኢልና ቁርፅ ተቢልናዮ እውን ጃስት "please" ብድሕሪት ምውሳኻ እኹል ትሕትና ስለ ተርኢ ብዝሓፀረን ዝፀፈፈን መንገዲ ጌርና እውን ዝደለናዮ ኣብ ካፈ ክንእዝዝ ንኽእል ኢና ማለት እዩ። ሳልሰይቲ ንሪኣ ኣርእስቲ ሎማዓንቲ ሾፒንግ። ዝኾነ ንብረት ወይ ስፔዛ ክንገዝእ ከለና ወይ ክዳውንቲ ክንገዝእ ከለና ገለገለ ብብዝሒ ዝደጋገማ ኣለዋ። ብፍላይ ድማ ተን ቤዚክ፣ ተን ቀንዲ ንጀመርቲ ስለ ዝኾነት እዛ ቪድዮ፣ ተን ቀንዲ ዝደጋገማ ኢና ክንርኢ። ቀዳመይቲ how much is this? How much ዋጋ ዝሓትት እዩ። ሞስትሊ ብዚኣ ሰባት ዝጋገዩ ገንዘብ፣ እቲ ካረንሲ ዶላር ድዩ ዋላ ሺሊንግ ድዩ ክንቆፅሮ ንኽእል ኢና። ገንዘብ ኢን ጀነራል ግን ኣንካውንተብል ናውን እዩ ዝሕሰብ። ስለዚ how many ደይኮና how much ንብል። How much is this? How much ክንደይ ማለት እዩ። Is this ከዓ ነታ ማልያ ድያ ጎልፎ ድያ whatever ምሳና ሒዝናያ ዘለና ወይ ነመልክተላ ዘለና ኣብቲ እንዳ ድኳን። How much is this? ዋጋ ንሓትት ተደሊና ማለት እዩ። How much is this? This እዚኣ ማለት እዩ። ወይ ሒዝካያ ኣለኻ ወይ ተመልክተላ ኣለኻ whatever it is ኣብ ጥቓኻ ኣላ። How much ከዓ እታ ዋጋ እያ። How much is this ኢልና ናይ ዝደለናዮ ነገር ዋጋ ንሓትት ንኽእል ኢና። ካልኣይቲ it's too expensive. It is too expensive እንድሕር ካብ ዝተፀበናያ ንላዕሊ ኮይኑ ወይ ቁሩብ እንድሕር ከቢርና it is too expensive. Expensive ክቡር ማለት እዩ። Too ከዓ ኣመና ማለት እዩ። ካብ ዓቕምኻ ንላዕሊ ምዃኑን ካብቲ ዝተፀበኻዮ ወይ ካብቲ ግቡእ ኢልካ ትሓስቦ ንስኻ ወይ ዝገመትካዮ ልዕሊኡ ምዃኑ ንምርኣይ too ነእትወላ፣ ኣመና ከቢሩ ኣሎ። ዝሓሰረ ኣለካ ድዩ ኢልና do you have something cheaper ኢልና ክንቅፅል ንኽእል ኢና። ከም ዝኸበረ ክነሪኦ ግን it is too expensive ነታ ሒዝናያ ዘለና it is too expensive. Do you have something cheaper ተኢለ ሕስር ድበለ ኣለካ ድዩ? Do you have፣ have ኣለካ ድዩ ዋንነት ዘርኢ ቃል እዩ። Something cheaper ሕስር ድበለ፣ cheap ሕሱር ማለት እዩ። Cheaper ከዓ ዝሓሰረ። ስለዚ ካብታ ዋጋ ነጊርካ ዘሎ ናይ ሓንቲ ንብረት ቁሩብ ከም ዝኸበረትካ ርኢኻ ኣለኻ። ስለዚ do you have something cheaper ኣመና ከቢሩ ቁሩብ ሕስር ድበለ ኣለካ ድዩ? The same ወይ ተመሳሳሊ ንብረት ኮይኑ ግን ሕስር ድበለ ክትሓትት ተደሊኻ do you have something cheaper ኢልና ካልእ ንብረት ምስ ዓቕምና ዝኸይድ ክንሓትት ንኽእል ኢና። Next, do you have it in a smaller size? ሓንቲ ማልያ ንፈትዋ እሞ እቲ ሕብራ ንፈትዎ ዋላ እቲ ጨርቃ ንፈትዎ ግን ቁሩብ ተዓብየና እንታይ ኢልና ንሓትት ሽዑ? Do you have it፣ it ነታ ማልያ ትውክል ቃል እያ። In smaller size ልክዕ ከማ ከላስ ግን ንእስ ድበለት ኣላትካ ድያ? Do you have it ኣላትካ ድያ? In smaller size, as we all know small ንእሽተይ ማለት እዩ። Smaller ከዓ ዝነኣሰ። ስለዚ ሲሚላር ማልያ፣ ሲሚላር ጨርቂ፣ ሲሚላር ሕብሪ ከላ ግን ዝነኣሰ just size ጥራይ ክትንእሰለይ ደልየ እምበር ፈትየ ኣለኹ ዝብል ትርጉም ኣለዎ። ስለዚ do you have it in a smaller size? Do you have it in a smaller size ኢልና ከዓ ክንሓትት ንኽእል ኢና። Next, I'll take it. I will take it እንድሕር ብዋጋ ድዩ ብሳይዝ ድዩ ብኩሉ ተሰማሚዓትካ እንድሕር ተራዳዲእኻ ምስቲ ሾፕኪፐር ወይ ምስቲ ሾፕ ኣሲስታንት okay good, I will take it, I'll take it ንብሎ። I will take it ፈተያ ኣለኹ ክወስዳ እየ ማለት እዩ። Take ምውሳድ እዩ። It እታ ማልያ፣ I will ከዓ ብሕጂ ክትወስዳ ስለ ዝኾንካ ናይ ፊውቸር ዘርኢ ቃል እዩ። I will take it ኢልና ከም ዝፈተናያን ክንወስዳ ምዃንናን ከም ዝወሰንናን ንሕብሮ።